ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዩኤል ገብረእግዚኣብሄር ንሃገራዊት ጋንታ ኤርትራ ክውክል ዝኽእል ሓያል ተጻዋታይ። ዩኤል ገብረእግዚኣብሄር ካብ ኤርትራውያን ወለዲ ኣብ ፍራንክፈርት ጀርመን ተወሊዱ። ኣብ ኣካዳሚ ስፖርት ጋንታ ፍራንክፈርት ስፖርት እናተጻወተ ድማ ዓብዩ። ዩኤል ኣብዚ እዋን እዚ ፕሮፌሽናል ተጻዋታይ ኮይኑ ምስ ጋንታ SGV ፍራይበርግ ጀርመን ኣብ መስመር ምክፍፋል ይጻወት ኣሎ። ጋንታ SGV ፍራይበርግ ኣብ ጀርመን ኣብ ሬጂዮናል ሊጋ እትነጥፍ ጋንታ እያ። ዩኤል ገብረእግዚኣብሄር ወዲ 30 ዓመት ስለ ዘሎ ምስ መበቆላዊት ሃገሩ ክውክል ዕድል ስለ ዘለዎ ኮሚሽን ስፖርትን ሃገራዊ ፌደሬሽን ኤርትራን ብኣግኡ ኣብ መዝገብ ሒዞሞ ክጸንሑ ኣዝዩ ኣገዳሲ ኮይኑ ይረአ። ምንጪ ሳምሶም ሃይለ። ሎሚ ዓመት መበል 77 ግዜኡ ኣብ ምክያድ ዝርከብ ክራይተሪዩም ዶፊነ ሰሉስ 10 ሰነ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 207.2 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ኣጥቂዓ ብዝወዓለት ጉጅለ ተዓብሊሉ ዝወዓለ ጸወታ ስጳኛዊ ኣባል ሞቪስታር ኢቫን ሮሚዮ ንውድድሩ ብ4 ሰዓትን 34 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ፋልማይ ናይ ወርልድ ቱር ዓወቱ ጸንቢሉ። ብ14 ካልኢታት ድሒሮም ድማ ኮሎምቢያዊ ኣባል ኣስታና ሃሮልድ ኢዳን ፈረንሳዊ ኣባል ኢንተርማርሸ ሉዊስ ባረን ድማ ካልኣይን ሳልሳይን ተርታ ሒዞም። ብደቂቕን 8 ካልኢትን ድሒሮም ስሎቬንያዊ ታደይ ፖጋቻር መበል 44፣ ዴንማርካዊ ዮናስ ቪንጌጋርድ መበል 46፣ ቤልጅማዊ ሬምኮ ኤቨኖፕል ድማ መበል 55 ተርታ ሒዞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ኣባል ኣስታና ሄኖክ ሙሉብርሃን ብ5 ደቂቕን 28 ካልኢትን ድሒሩ መበል 103፣ ኣባል ሊደር ትሬክ ኣማኑኤል ገብረእግዚኣብሄር ድማ ብ10 ደቂቕን 3 ካልኢትን ድሒሩ መበል 131 ተርታ ሒዙ። በዚ መሰረት ዕዉት መድረኽ ስጳኛዊ ኢቫን ሮሚዮ መሪሕነት ክራይተሪዩም ዶፊነ ተረኪቡ። ኣባል ኢንተርማርሸ ሉዊስ ባረ ብ17 ካልኢታት ድሒሩ ካልኣይ፣ ኮሎምቢያዊ ሃሮልድ ታኢዳ ድማ ብ18 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ስሎቬንያዊ ታደይ ፖጋቻር ብደቂቕን 6 ካልኢትን ድሒሩ ታሽዓይ፣ ዮናስ ቪንጌጋርድ ብደቂቕን 12 ካልኢትን ድሒሩ መበል 11፣ ሬሜኮ ኤቨኖፐል ብደቂቕን 17 ካልኢትን ድሒሩ መበል 13፣ ሄኖክ ሙሉብርሃን ብ5 ደቂቕን 55 ካልኢትን ድሒሩ መበል 92፣ ኣማኑኤል ገብረእግዚኣብሄር ድማ ብ17 ደቂቕን 37 ካልኢትን ድሒሩ መበል 136 ተርታ ሒዙ ኣሎ። ብነጥቢ ማቲው ቫን ዶርፖል ብ56 ነጥቢ ቀዳማይ፣ ታደይ ፖጋቻር ብ31 ነጥቢ ካልኣይ፣ ሉዊስ ባርለ ድማ ብ30 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ኣባል ኮፊድስ ፖል ኦርሰሊን ማልያ ኣንበሳ ዓቐብ ዓቂቡ ክወጽእ እንከሎ፣ ዕዉት መድረኽ ኢቫን ሮሚዮ ድማ መሪሕነት ብሉጽ መንእሰይ ክራይተሪዩም ዶፊነ ተረኪቡ። ብጋንታ ስጳኛዊት ሞቪስታር መሪሕነት ጨቢጣ። ክራይተሪዩም ዶፊነ ረቡዕ 11 ሰነ ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 17.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ዓመት ንሉቻኖ ስፓሌቲ ንምትካእ ኣንፈታ ናብ ናይ ቀደም ዓላሚ ኤሲ ሚላን ኣልነስር ዝገበረት ሃገራዊት ጋንታ ጥልያን ሕጂ እውን ደጊማ ብስቴፋኖ ፒዮሊ ተነጺጋ። ከም መግለጺ ጂያንሉካ ዲማርዚዮ፣ ሃገራዊት ጋንታ ጥልያን ኣሰልጣኒ ንምቑጻር ትገብሮ ዘላ መስርሓት ካብ ግዜ ናብ ግዜ እናኸበደ ይመጽእ ምህላው ብምሕባር፣ ድሕሪ ራኒረ ዝተወከሰቶ ስቴፋኖ ፒዮሊ እውን ኣብ መድረኽ ሴሪያ ጥልያን ንፊዮረንቲና ምዕላም ካብ ዘለዎ ክቱር ድሌት ንጻውዒት እታ ሃገራዊት ጋንታ ከም ዝነጸጎ ገሊጹ። በዚ መሰረት ሃገራዊት ጋንታ ጥልያን ወዲ 66 ዓመት ሉቺያኖ ስፓሌቲ ንምትካእ ካብ ዝሓጽየቶም ክላውዲዮ ራኒርን ስቴፋኖ ፒዮሊን ክልቲኦም ንጻውዒታ ተሓሲሞሞ ይርከቡ። ራኒሪ ኣብ ክለብ ሮማ ከም ኣማኻሪ ኮይኑ ክሰርሕ ተቖጺሩ ብምህላዉ ድማ ንክልቲኡ ስራሕ ደሪቡ ክዓዮ ከቢድ ከም ዝኾነ ድሕሪ ምግንዛብ እዩ ነቲ ሕቶ ንዘቕረበሉ ፕረዚደንት ኩዕሶ እግሪ ጥልያን ጋብርኤለ ጋቪና ኣመስጊኑ ነቲ ስራሕ ክቕበሎ ፍቓደኛ ከም ዘይኮነ ገሊጹሉ። ዝቕጽል ዓመት ኣብ መድረኽ ሴሪያ ጥልያን ንፊዮረንቲና ክዕልም ተቓሪቡ ዝርከብ ስቴፋኖ ፒዮሊ ድማ ዝሓለፈ ዓመት ወርሒ መስከረም ድሕሪ ናይ ሚላን ስርሑ ንስዑዳዊት ክለብ ኣልነስር ክዕልም ድሕሪ ምጽናዕ ነታ ጋንታ መሪሑ ኣብ ዘካየዶም 44 ግጥማት ኣብ 28 ዓወት፣ ኣብ ትሽዓተ ስዕረት፣ ኣብ ሸውዓተ ድማ ማዕረ ተፈላልዩ። ድሒሮም ዝወጹ ዜናታት ከም ዝሕብርዎ ድማ ጥልያን ኣንፈታ ናብ ጁናሪዮ ጋቱሶ ጌራ ምህላዋ ይግለጽ ኣሎ። ሰለስተ ዓበይቲ ክለባት ሰሪያ ጥልያን ብወኪል ዚንቸንኮ ንዝቐረበለን ናይ ምፍራሙ ሕቶ ከም ዝተሓሰማ ቱቶ ጁቬ ሓቢራ። ኣርሰናል ዋላ እኳ ንዋጋ ዚንቸንኮ ናብ ትሕቲ 12 ሚልዮን ፓውንድ እንተነከየቶ፣ ነቲ ዩክሬናዊ ንምፍራም ጻውዒት ዝተገብረለን ኤሲ ሚላን፣ ላዚዮን ጁቬንቱስን ግን ነቲ መስርሕ ክኣትዎ ፍቓደኛታት ከም ዘይኮና ቱቶ ጁቬ ወሲኻ ሓቢራ። ኣብ 2022 32 ሚልዮን ፓውንድ ወጻኢታት ተገይርሉ ካብ ማንቸስተር ሲቲ ናብ ኣርሰናል ዝፈረመ ዚንቸንኮ፣ ሓደ ካብቶም ኣብ መሳርዕ ኣርሰናል እኹል ናይ ጸወታ ግዜ ክረኽቡ ዘይጸንሑ ተጻወትቲ እዩ። ካልእ ምንጪ ከም ዝሕብሮ ድማ፣ ኤሲ ሚላን ነቲ ኣብ ኣርሰናል ዝጻወተሉ ጸጋማይ መስመር ምክልኻል ብሉዊስ ስኬሊ ተወሲድዎ ዝርከብ ዚንቸንኮ ንምዕዳግ ተገዳስነታ ዘየልዓለት ዘላ ጋንታ ምዃና ዝገልጽ እዩ። ናይ ኣርሰናል ውዕሉ ዝመጽእ ዓመት ዘብቅዕ ዚንቸንኮ ኣብ ዝሓለፈ ናይ ውድድር ዓመት ፕሪምየር ሊግ ኣብ 15 ግጥማት ጥራይ እዩ ክስለፍ ክኢሉ። ካብዚኣቶም ድማ ኣብቶም ሓሙሽተ ግጥማት ጥራይ ብቐዋምነት ኣብ ሜዳ ምስ ቀዳሞት ተሰለፍቲ ክወርድ ክኢሉ። ወዲ 28 ዓመት ዚንቸንኮ ዝሓለፈ ዓመት ኣብ ኩሎም ውድድራት ኣብ 23 ግጥማት ተሰሊፉ። ሪያል ማድሪድ ንስጳኛዊ ተኸላኸላይ ዲን ሁጅሰን ካብ ቦርንማውዝ ከም ዘፈረመቶ ብመንገዲ ወግዓዊ መርበብ ሓበሬታ ወግዓዊ ጌራ። መርበብ ሓበሬታ ሪያል ማድሪድ ዲን ሁጅሰን ኣብ ዋና ቤት ጽሕፈት ብፕሬዚደንት እታ ጋንታ ፍሎረንቲኖ ፔረዝ ንዝተገብረሉ ምቕባል ንምሕባር እያ ነቲ ዜና ንሕትመት ኣብቂዓቶ። ኣብ ሪያል ማድሪድ ን6 ዓመታት ክጻወት ዝተሰማምዐ ሁጅሰን ኣብ ሓዳስ ክለቡ ማልያ ቁጽሪ 24 ክለብስ መሪጹ ኣሎ። ኣሰልጣኒ ማንቸስተር ሲቲ ስጳኛዊ ፔፕ ጓርዲዮላ ካብ ዩኒቨርሲቲ ከተማ ማንቸስተር ናይ ዲግሪ ማዕረግ ረኺቡ። እቲ ዩኒቨርሲቲ ኣብ ወግዓዊ ናይ ኢንስታግራም ሕሳቡ ንስእሊ ጓርዲዮላ ኣሰንዩ ኣብ ዝዘርግሖ ጽሑፍ፣ ጓርዲዮላ ኣብ ዝሓለፉ 9 ዓመታት ኣብ ከተማ ማንቸስተር ኣብ ሜዳን ካብ ሜዳ ወጻእን ብዝገበሮ ኣበርክቶ ነቲ ማዕረግ ከም ዝሃቦ ኣፍሊጡ። ጓርዲዮላ ነቲ ብዩኒቨርሲቲ ማንቸስተር ዝተዋህቦ ኣፍልጦ ኣመልኪቱ ኣብ ዝሃቦ ሓሳብ ድማ፣ ኣብ 2016 ናብዚ ምስ መጻኹ ኣብዚ ክንደይ ግዜ ከም ዘሕልፍ ኣይፈለጥኩን። እዛ ከተማ ዝሓቖፈትኒ ኣገባብ ንኹሉ ቀሊል ገይርዎ እዩ። ኣብ ዝነበረኒ ግዜ ድማ ጽቡቕ እዩ ክብል ገሊጹ። ብዘይካዚ ጓርዲዮላ ዋላ እኳ ዕባይ ግዝኣት ካታሎንያ ይኹን ኣብ ናይ ከተማ ማንቸስተር ግዜኡ ግን ነታ ከተማ ከፍቅራ ከም ዝጀመረን ኣካላ ኮይኑ ከም ዝስምዖን ድማ ተኣሚኑ። ጓርዲዮላ ኣብ ናይ ማንቸስተር ሲቲ ግዜኡ ሽዱሽተ ዋናጩ ፕሪምየር ሊግ፣ ሓንቲ ሻምፒዮንስ ሊግ፣ ክልተ ኤፍኤ ካፕ፣ ኣርባዕተ ሊግ ካፕን ዝርከብዎም ብርክት ዝበሉ ዋናጩ ዓቲሩ እዩ። ኣብ ትሕቲ ጓርዲዮላ ድማ ማንቸስተር ሲቲ ሓንቲ ካብ ዓርሞሸሽ ክለባት ኤውሮጳ ክትከውን በቒዓ። ስኮትላንዳዊት ክለብ ሴልቲክ ንስኮትላንዳዊ ተጻዋታይ ኬራን ቴርኒ ድሕሪ 6 ዓመታት ናብ ጋንታ ከም ዝመለሰቶ ብወግዒ ኣፍሊጣ። ንሃገራዊት ጋንታ ስኮትላንድ 50 ኣህጉራዊ ግጥማት ዘካየደ ቴርኒ ኣብ 2019 ብኣስታት 25 ሚልዮን ፓውንድ ናብ ኣርሰናል ግዒዙ ጸኒሑ። ኣሰልጣኒ ሴልቲክ ብረንዳን ሮጀርስ ዝሓለፈ ዓመት ወርሒ ጥቅምቲ ምስ ቴርኒ ድሕሪ ዝገበሮ ርክብ ድማ ናብ ናይ ቅድም ክለቡ ተመሊሱ ክጻወት ከም ዘእመኖ ተሓቢሩ። ወዲ 28 ዓመት ቴርኒ ንዝቕጽሉ 5 ዓመታት ድማ ንዘዕበየቶ ክለብ ሴልቲክ ወኪሉ ክጻወት ተሰማሚዑ ኣሎ። ኣቐዲሙ ብማልያ እታ ስኮትላንዳዊት ጋንታ 170 ግጥማት ኣካይዱ ዝነበረ ቴርኒ ምስታ ጋንታ ብምዃን ኣርባዕተ ዋናጩ ሻምፒዮንሺፕ፣ ክልተ ስኮቲሽ ካፕን ክልተ ድማ ሊግ ካፕን ዓቲሩ። ቴርኒ ኣብ ሴልቲክ ቅድሚ ናብ ኣርሰናል ምጽንባሩ ለቢስዋ ዝጻወት ዝነበረ ማልያ ቁጽሪ 63 ደጊሙ ተረኪብዋ ኣሎ። ምንኣስ ሓው ኣከፋፋሊ ሪያል ማድሪድ ጁድ ቤሊንግሃም ዝኾነ ጆበ ቤሊንግሃም ኣሰር ዓቢ ሓዉ ንምስዓብ ንፕሮጀክት ዶርትመንድ ተቐቢሉ ንዝቕጽሉ 5 ዓመታት ምስታ ጋንታ ክጻወት ኣብ ስምምዕ በጺሑ። ሓዳስ ክለብ ዶርትመንድ ድማ ንጆበ ከም ዘፈረመቶ ብወግዒ ኣፍሊጣ ኣላ። ዶርትመንድ ንጆበ ንምዕዳግ ዝሰለዐቶ ገንዘብ ክብረ ወሰን መሸጣ ሳንደርላንድ ኮይኑ ተመዝጊቡ ኣሎ። ዶርትመንድ ኣብ ቀዳማይ ክፍሊታ 26.9 ሚልዮን ፓውንድ፣ ኣብ ካልኣይ ክፍሊታ ድማ 4.2 ሚልዮን ፓውንድ ከተስዕብ እያ። ካብ 2023 ጀሚሩ ኣብ ሳንደርላንድ ክጻወት ዝጸንሐ ጆበ፣ ኣብ 90 ግጥማት ሳንደርላንድ ዝተጻወተ ኮይኑ፣ እታ ጋንታ ድሕሪ ነዊሕ ዓመታት ናብ መድረኽ ፕሪምየር ሊግ እንግሊዝ ንኽትምለስ ድማ ልዑል ኣበርክቶ ካብ ዝገበሩ ኣባላት ናይታ ጋንታ ሓደ እዩ። ጆበ ቤሊንግሃም ኣብታ ንዕኡን ንዓቢ ሓዉን ኮስኪሳ ዘዕበየት በርሚንግሃም ን2 ዓመታት ድሕሪ ምጽዋት እዩ ኣብ 2023 ናብ ሳንደርላንድ ተጸንቢሩ። ጆበ ዝሓለፈ ዓመት ዝበለጸ መንእሰይ ተጻዋታይ ሻምፒዮንሺፕ ኮይኑ ምርቅሑ ዝዝከር እዩ። ጆበ ኣባል ናይታ ኣብ ግጥማት ዋንጫ ኤውሮጳ ትሕቲ 21 31 ዓመት ትጻወት ሃገራዊት ጋንታ እንግሊዝ ክኸውን ተመሪጹ እኳ እንተሎ፣ ኣሰልጣንቲ ሃገራዊት ጋንታ ሊ ካርስሊ ግን ኣብ ዋንጫ ክለባት ዓለም ንዝሳተፋ ዝውክሉ ተጻወትቲ ከፋኑ ምዃኑ ገሊጹ እዩ። ጆበ ቤሊንግሃም ኣብ ሓዳስ ክለቡ ዶርትመንድ ቁጽሪ 77 ማልያ ክለብስ እንከሎ፣ ኣብ ማልዩ ዝጸሓፍ ስሙ ድማ ዘይከም ናይ ኣባሓጉ ስም ቤሊንግሃም ብጆበ ዝብል ስም ክጻወት እዩ። ጆበ ኣብ ማልዩ ቤሊንግሃም ዝብል ስም ክጥቀመሉ ዘይመረጸሉ ምኽንያት ድማ ናይ ዓቢ ሓው ጽዕንቶ ከይፈጥረሉ ካብ ዝብል ሓሳብ ምዃኑ ይእመት። ኣርባዕተ ማንቸስተር ሲቲ ንሓላው ልዳት ማርኮስ ቤተሊኒ ካብ ቸልሲ ኣፈሪማቶ። እዚ ሓላው ልዳት ንሓደ ዓመት ኣባል ሲቲ ኮይኑ ክጻወት ዝተሰማምዐ ኮይኑ፣ ኣብ ዋንጫ ክለባት ዓለም ድማ ምስ መሳርዕ ሲቲዘንስ ክጽንበር ትጽቢት ይግበር። ማንቸስተር ሲቲ ንፌርማ ቤተሊኒ ንምርካብ ንቸልሲ ስማዊ ዝኾነ ክፍሊት ከም ዝሃበታ ድማ ስካይ ስፖርት ሓቢራ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም። ዓመት ዝበለጸ መንእሰይ ተጻዋታይ ሻምፒዮንሺፕ ኮይኑ ምርቅሑ። ዝዝከር እዩ። ጆበ ኣባል ናይታ ኣብ ግጥማት ዋንጫ ኤውሮፓ ትሕቲ 21 ዓመት ትጻወት ሃገራዊት ጋንታ እንግሊዝ ክኸውን ተመሪጹ። ኣሰልጣንቲ ሃገራዊት ጋንታ ሊ ካርስሊ ግን ኣብ ዋንጫ ክለባት ዓለም።